ተረሳዐ ስለ ዝኾነ ምናልባት ሎሚ ተቃሊሉ ይርአ ይኸውን ነፍስ ወከፍ ኤርትራዊ ብዛዕባ ወራርን ሳዕቤኑን ክግምግም መሰል ኣሎ ግን ሳብ ክንዲዚ ዝኣክል ጉድኣት ክመፀና ኣይነበሮን ካብ ምባል እዩ ኣብ ልዕሊ ህዝብና ወሪዱ ዘሎ ጉድኣት ቀሊል ከም ዘይምዃኑ ኣምባሳዶር በራኽን ብፃኤል ኣሚንን ገሊፆሞ እዮም ኣብ ውሽጢ ከምዚ ሕጂ ዘለናዮ እንዳተሓጐስካ ክዝክሮ ከለኻ ቀሊል ይመስል ግን ቀሊል ኣይኮነ እንቲ ዝዓለፍናዮ ስለዚ ለብዋን መንግስቲ ድሕሪ ሕጂ እውን ኣካይድኡ ንኹናት ኣመራርሒኡ ንህዝቢ ዝያዳ ክትፅፍፍ ኣለዎ ጉድለት ተራእይዎ ኣሎ እቲ ዝበልክዎ ናይ ምሕንጻፅን ምምልካትን ናይ ዶባት ዓመታት ዝወስድ እዩ እቲ ናይ ዝጠፍአ ንብረት ካሕሳ እውን ከምኡ ብዙሕ ግዜ ዝወስድ እዩ ኣብ ናይ ኩናት ኩነታት ጥራይና ዘለና እንዳበልና ሓደሓደ ኣገደስቲ ዕላማታትናን ፕሮግራማትናን ከነባኹር እዩ ትማሊ ሶሉስ 5 ሰነ 218 ብኣቆፃፅራ ኢትዮጵያ ከዓ 28 ግንቦት 2010 ፈጻሚ ስራሕ ኤሆደግ ነቲ ንሓያሉ ዓመታት ዝነፀጎ ስምምዕ ጀርስን ውሳነ ኮሚሽን ዶባት ኢትዮ ኤርትራን ብዘይ ቅድመ ኩነት ክትግብሮ ከም ዝወሰነ ብወግዕ ገሊጹ እቲ ዝተባህለ መግለፂ ልከ በቲ ዝተባህሉ እንተተፈጺሙ ንደለይቲ ሰላም ክልቲኡ ኣሕዛብ ዓብዪ ሩፍታ እዩ እቲ ብምስምስ ዶባት ብባድመ ተወሊዑ ቀልጢፉ ናብ ምሉእ ኩናት ዝዓረገ ህይወት ኣሽሓት መንእሰያት ዝቐዘፈን ንዓቕምን ብቕዓትን መሪሕነት ክልቲኡ ስርዓታት ዝፈተነ ዓዕናዊ ኩናት ነዞም ብብዙሕ ነገር ዝራኸቡን ዝቀራረቡን ኣሕዋት ህዝብታት ን20 ዓመት ዝኣክል ፈላለይዎም ጸኒሑ ኣሎ ብኡ መጠን ከዓ ኣሕዛብ ክልቲኦን ሃገራት ካብ ሓድሕዶም ክጥቀምዎ ዝግብኦም ዝነበረ ረብሓ ኸሲሮም ብሰንፈላል ኣይ ኩናት ኣይ ሰላም ክሳቐዩ ጸኒሖም ኣለዉ እቲ ኣነ ባበልጽ ዝብል ህልኽ ንኽልቲኦም ኣሕዛብ ኣይጠቅምን እዩ ዝብል መልእኽቲ ዘካተተ ጸውዒት ሰላም ፈጻሚ ስራሕ ኤዮደግ እቲ ኣብ ዝሓለፈ 20 ዓመታት ዝተኸስረ ዕድል በዚ ዝቐርብ ዘሎ ናይ ሰላም ጽውዒት ክድበስ ምኔቱ ኣቕሪቡኣሎ ቀዳማይ ሚኒስትር ኣብይ ኣሕመድ ኣብ ጽምብል ሓድሽ ሽመቱ ምስ ኤርትራ ዘሎ ኣይ ሰላም ኣይ ኩናት ክብቅዕ ኣለዎ ብምባል መንግስቲ ኤርትራ ተመሳሳሊ ስጉምቲ ንኽወስድ ጻውዒት ኣቕሪቡ ነይሩ ሽዑ ሚኒስትር ዜና ኣቶ የማነ ገብሪ መስቀል እቲ ሕጋዊ መስርሕ ቅድሚ 16 ዓመታት ስለ ዘብቅዐ ምስሓሓብ ዝበሃል የለን እታ ኩዕሶ ንነዊሕ እዋን ኣብ መይድኦም እያ ዘላ ኢትዮጵያ ብዘኣተወቶ ውዕል መሰረት ልዕላውነት ኤርትራን መሬታዊ ሓድነትን ብምኽባር ካብቲ ጎቢጣቶ ዘላ መሬት ክትወፅእ ኣለዋ ብምባል ኢትዮጵያ ብውሳነ ኮሚሽን ዶባት ክትቅየድ ጸዊዑ ነይሩ እዚ ሕጂ ፈጻሚ ስራሕ ኤሆደግ ንስምዕ ኣልጀርስን ውሳነ ኮሚሽን ዶባትን ምሉእ ብምሉእ ክትግብሮ ምውሳኑ ዝሕብር ተበግሶ ነቲ ኣብ ሜዳ ኢትዮጵያ ዝጸንሐት ኩዕሶ ናብ ሜዳ ኤርትራ ብምቕላዕ ንጠለብን ሕቶን መንግስቲ ኤርትራ ዝምልስ ይመስል ሚኒስተር ወፃኢ ጉዳያት ነበር ባሃር ተጋዳላይ ሃይለ ወልደ ትንሳኤ ድሩዕ ብጉዳይ ዶባትን ኩናትን ኣብ ጀርመን ምስ ህዝቢ ኣብ ዘገበሮ ኣኼባ ዲፕሎማስያዊ ዘተ ንነዊሕ ግዜ ስለ ዝወስድ ሕጂ ከዓ ኣብ ዶባት ክልቴና ሰላም ዘውሕስ ዓቃብ ሰላም ክሰፍር ስለ ዝኾነ ቀሲና ንውሽጣዊ ጉዳያትና ብኳርታ ክንከዶ ኣለና ክብል ምዕባለ ህዝቡን ሃገሩን ተመንዩ ነይሩ እንተኾነ ውሽጥና ገምጊምና ነመሓየሽ ምስ ዝበሉ ብፆቱን ብቓፃ ጠፊ እዩ ፓርላማ ጎደቦና ግን ድሕሪ ኣስታት 20 ዓመት ውሽጡ ገምጊሙ ምስ ኤርትራ ዘለና ጉዳይ ዶብ በቲ ኮሚሽን ዶባት ኢትዮ ኤርትራ ዝበየለልና ክንፍጹሞ ኢና ሰላም ናፍቕና ኣለና እሞ መንግስቲ ኤርትራ ከዓ ብሰናይ ፍቓድ ክቕበለና ንፅውዕ
بمبال نتاخ عصو ناب إيرترا دربي والو هزبي إيرترا خونا هزبي إتوبيا بفل لايكا بتقود داي بقات تازي صلو عبدوات زنوبرو قدووتات زنافقو عامت سلام كخون اللوم نايلي تنك أترن حلمومي هزبي بخل شنخ صباح نكو إيرترا انتاي كم تملس كسمع كتبين وغن إتوبياون نتيس أوعي سلام زعانا قفز خونا يخون زرزراتن مسمسن كيسمع تسنك بليو